ሰላም ሰላም ተኸታተልቲ ሰረት ቲዩብ፣ ከመይ ቀኒኹም? ሎማዓንቲ ብጣዕሚ ፍልይ ዝበለ መደብ ቢዝነስ ሒዝናልኩም ቀሪብና ኣለና። ብዙሓት ህይወቶም ዝቐየርሉ ትሕዝቶ ዘለዎ መጽሓፍ ብሓጺሩ ኣብ ሓጺር ደቂቓ ብብዙሕ ኣዋርሕ እናተኸፋፈለ ትምህርቲ ክወሃበሉ ዝኽእል ግን ኣብ ሓጺር ደቂቓታት ብምክትታል ህይወትና በበይ ጀሚርና ናበይ ክነብጽሖ ከም ዝግበአና፣ ናይ ቢዝነስ ትካላትና ከመይ ክነልምዖን ክንመርሖን ክንልወጠሉን ከም ዘለና ዝገልጽ ናይ ህይወት መምርሒ መጽሓፍ ሒዝናልኩም ቀሪብና ኣለና። ክትከታተሉ ብኽብሪ ንዕድም። ሳብስክራይብ ድማ ከይትርስዑ። ብኢንተርፕረነርሺፕ ምህብታም ሕርያ መሰልን ግቡእን እዩ ዝብል ብጣዕሚ ጠቓሚ ዝኾነ ትምህርቲ እዩ። ተኸታተሉ። ብኢንተርፕረነርሺፕ ምህብታም ሕርያ መሰልን ግቡእን እዩ። ቀዳማይ፣ ስለ ዘለና ጉልበት ብኣግባቡ ምጥቃም። ወርቂ ዘምክኽ ሓሰር ዘቃጽል ሓደ ሓዊ እዩ። ንስኹም ሓይልኹም ዓብዪ ስራሕ ስርሕሉ። ካልኣይ፣ ስለ ዓላማ ምህላው። ዓላማ ክህልወና ኣለዎ። ምኽንያቱ ድኻ ሰብ ማለት ምንም ገንዘብ ዘይብሉ እንተይኮነስ ምንም ሕልሚ ዘይብሉ እዩ። ስለዚ እንሰርሖ ስራሕ ንጹር ዕላማ ሒዝና ክንብገስ ከም ዘለና የመላኽት። ሳልሳይ፣ ስለ ሓላፍነት ምውሳድ። ምጉያይ ጥራሕ ዘይኮነስ ብእዋኑ ምጅማር እውን ግቡእ እዩ። ድኽነት ይኹን ሃፍቲ ወይ ድማ ሃፍታም ምዃን ሕርያታት እዮም። ስለዚ ሓላፍነት ምውሳድ ግቡእ ይኸውን። ራብዓይ፣ ስለ ጽቡቓት ኣጋጣሚታት ምእላሽ። ብልሓተኛ ሰብ ጽቡቕ ኣጋጣሚታት ካብ ዝረኽቦም ይፈጥሮም። ኣሊሹ ካብ ዝረኽቦም እንታይ ይገብሮም? ይፈጥሮም። ስለዚ እቲ ራብዓይ ስለ ጽቡቓት ኣጋጣሚታት ምእላሽ። ሓምሻይ፣ ስለ ጽንዓት። ዕውትነት ዝተፈለየ ምሽጥር ዘለዎ እንተይኮነስ ናይ ምድላው፣ ጠንኪርካ ናይ ምስራሕን ካብ ውድቀት ናይ ምምሃርን ውጽኢት ምዃኑ ብዝግባእ ክንርዳእ ይግበአና። ሻድሻይ፣ ስለ ቃል ምኽባር። ብዙሓት ሰባት ኣብ ናይ ንግዲ ዓለም፣ ኣብ ቢዝነስ ዓለም ኣትዮም ኣብ ምኽባር ቃል ዝተፈላለዩ ክፍተታት ይፍጽሙ እዮም። ኢንተርፕረነራት ግና ቃል ብምኽባር፣ ቃል ንምኽባር ብዝግባእ ዝኽተልዎን ዘኽብርዎን ሓደ ከም መምርሒ ገይሮም ዝጥቀምሉ እዩ። ስለ ቃል ምኽባር። ንዓርስኻ ሓቂ እንተኾይንካ ንኻልእ ሓሰት ክትከውን ኣይትኽእልን። ዊልያም ሼክስፒር። ስለ ቃል ምኽባር። ስለዚ ኣብ ቢዝነስ ዓለም ክንኣቱ ተለና ቃል ክነኽብር ግድን ይኸውን። እቲ ሻውዓይ፣ ስለ ውጽኢታውነት ምምሕያሽ ጽሬትን። ውጽኢታዊ ክንከውን እንድሕር ኮይንና ምህርትታትና ጽሬቶም ዝተመሓየሹ ክኾኑ ኣለዎም። ምንም እኳ እትጓዓዞ ብትኽክለኛ መስመር እንተኾነ ኮፍ ኢልካ እንተተሪፍካ ክትረጋገጽ ትኽእል ኢኻ ይብለና እዚ ህይወት ቀያር መጽሓፍ። ስለ ውጽኢታውነትን ምምሕያሽ ጽሬትን እንትገልጽ ኣብዚ ክንዝንግዖ ዘይብልና ኢንተርፕረነራት ንምምላእ ብትግሃት ዝስርሐሎም ሓሙሽተ ድሌታት ኣለዎም። ስለዚ ኢንተርፕረነራት ንምምላእ ብትግሃት ዝሰርሐሎም ሓሙሽተ ድሌታት፣ እቶም ወሰንቲ ድሌታት ዝበሃሉ እንታይ እዮም ዝብል ክንርኢ፣ ክንፈልጥ፣ ክነስተውዕሎም፣ ክንጥቀመሎም ይግበአና። እቲ ቀዳማይ ነጻነት እዩ። ኢኮኖሚክ ፍሪደም፣ ነጻነት። እቲ ካልኣይ ዝተማልአሉ ሕጉስ ቤተሰብ ምህላው፣ ሃፒ ፋሚሊ። ኢንተርፕረነራት ሕጉሳት ቤተሰብ ክህልዎም ይደልዩ እዮም። ሃፒ ፋሚሊ። ነዚ ድማ ብትግሃት ይእልሽዎ። እቲ ሳልሳይ በዓል ሃፍቲ ምዃን እዩ። ፈርቹን። ኢንተርፕረነራት ሃፋትም ክኾኑ ይደልዩ እዮም። ነዚ ድማ ብትግሃት ይሰርሑ። እቲ ራብዓይ ተፈላጥነት፣ ፌም። ተፈለጥቲ ሰባት ኣብ ዓለም ንባዕሎም ተፈሊጦም ብዙሓት ሰባት ክቕይሩ ይደልዩ እዮም። ኢንተርፕረነራት ተፈላጥነት፣ ፌም። እቲ ሓምሻይ ብስራሕን ብጽርየትን ዝርከብ ሓጎስ፣ ፈን። ስለዚ ብስራሕን ብጽርየት ስራሕን ዝርከብ ታሕጓስ ወይ ድማ ሓጎስ፣ ደስታ፣ ፍስሓ ኢልና ንጽውዖ ፈን ክረኽቡ ይደልዩ እዮም ኢንተርፕረነራት። እዞም ሓሙሽተ ድሌታት ንምምላእ ኢንተርፕረነራት ብትግሃት ለይትን ቀትርን ይሰርሑ። እዚኦም ሓሙሽተ ነገራት ወይ ድማ ድሌታት ንኽማልኡ ኢንተርፕረነራት ውጽኢታውነት ክድመር ብቕዓት ኣብ ዓወት ከም ዘብጽሖም ፈሊጦም ይሰርሑ። ዘይትኽክለኛ ስራሕ ምስ ዘይትኽክለኛ ሜላ ውድቀት ምዃኑ ይኣምኑ። ውጽኢታውነት ምስ ብቕዓትን ምዕሩይ ኣጠቓቕማ ግዜ ብምውዳድ ድማ ናብ ዝለዓለ ዓወት ብምስግጋር እዞም ሓሙሽተ ድሌታት ከም ዝተግህሎም ይማልእዎም። ብትኽክል ኣማሊኦም ኣብ ውጽኢት ይበጽሑ፣ ኣብ ዝለዓለ ዓወት ይበጽሑ ኢንተርፕረነራት። እቲ ሻሙናይ ስለ መረዳእታ ናይ ምድላይን ናይ ምርካብን፣ ስለ ክንሰርሖ እንደሊ ስራሕ፣ ስለ ካብ ውሽጥና ክንፍጽሞ ክንዕወተሉ እንደሊ ቢዝነስ መረዳእታ ክንደልን ክንረክብን ኣለና። ስለዚ እዚ ናይ ህይወት መምርሒ መጽሓፍ ስለ መረዳእታ ናይ ምድላይን ናይ ምርካብን ብዝግባእ ብንጹር የቐምጦ። በሊሕ ሰብ ነዋሕቲ ኣእዛን፣ ዓበይቲ ኣዒንትን ሓጺር መልሓስን ኣለውዎ ይብል። እቲ ታሽዓይ ስለ ምእማን፣ ስለ ምፍጣር ርክብን ዝምልከት፣ ንህይወት ጥዕምትን ዘይትምነውን ዝገብራ ስራሕ እዩ። ስራሕ ሰብ የኽብር፣ ስራሕ ሃብቲ የምጽእ። ስራሕ እቶም ልዕል ኢሎም ኢንተርፕረነራት ድሌታቶም ኮይኖም ብትግሃት ዝጽዕሩሎም የምጽእ። ስራሕ ዝፈቱ ይዕወት። ስራሕ ዘይፈቱ ሰብ ልቡ ብሓዘን ዝተመልአ እዩ። እቲ 10ይ ስለ ነጻነት ውልቀ፣ ዓርስኻ ምኽኣልን ብዓርስኻ ምትእምማንን። ናይ ላሕሚ ጭራ ካብ ምዃን ናይ ደርሆ ርእሲ ምዃን ይሓይሽ ይብለና። እቲ 11፣ መበል 11፣ ብጣዕሚ ነዞም 10 መሰረታዊ ነጥብታት ህይወትና ክመርሑ ዝኽእሉ ላረእናዮም ዝመጻና ዋና መእሰሪ ድማ ስለ ብስልታዊ ትልምን ክትትልን ምምራሕ እዩ። ስለዚ ትልሚ ዘይብሉ ሰብን ልጓም ዘይብሉ ፈረስን ሓደ እዩ ይብሉ ለባማት ወለድና። ትልሚ ተዘይሃልዩና፣ ስልታዊ ዝኾነ ትልሚ ተዘይሃልዩና፣ ናበይ ከም ንኸይድ ኣይንፈልጥን። ስራሕትና ከመይ ብኸመይ ክንከታተሎ፣ በበይ ጀሚርና፣ በበይ ኸይድና፣ እንታይ ክንፍጽም ከም እንኽእል ኣይንፈልጦን። ስለዚ ብስልታዊ ትልምን ክትትልን ስራሕትና ምምራሕ ብጣዕሚ ወሳኒ እዩ። ምጉያይ ጥራሕ ዘይኮነስ ብእዋኑ ምጅማር እውን ግቡእ እዩ። ዘይትልም ሰብ ውድቀቱ ይትልም ይብለና እዚ ናይ ህይወት መጽሓፍ። ምጉያይ ጥራሕ ምንም ዝፍይዶ ነገር የለን፣ ዝረብሖ ነገር የለን። ብእዋኑ ምጅማር ድማ መሰረታዊ ምዃኑ እዩ ዘረድአና። ስለዚ ንሕና ከም ሰባት ዝተፈላለየ ጸገማት ዋላ እንተገጠመና፣ ክንሰርሖ እንደሊ ናብ ውሽጥና ድፍኢት ዘለዎ፣ ምስ ዕላማና ነጺርና፣ እዞም 10 ላዘርዘርናዮም ዝመጻና መሰረት ጌርና ብእዋኑ ክንጅምር ክንክእል ኣለና። ስለዚ ክቡራት ሰማዕትና፣ እዞም 11 መሰረታዊ ንህይወትና ክመርሑ ዝኽእሉ መሰረታዊ ነጥብታት ኢንተርፕረነራት ዝሰርሕዎም ብዝግባእ ብምክትታል ናብ ተግባር ክንትርጉሞም ኣለና። እዚኦም ናብ ተግባር ብምቕያር ህይወትናን ህይወት ስድራናን ኢኮኖሚ ዓድናን ንባዕልና ኮይንና ንኻልኦት ክንተርፍ ይግበአና ንብል። እዞም መሰረታዊ ነገራት እዚኦም፣ እዞም ህይወትና ክመርሑ ዝኽእሉ መሰረታዊ ነጥብታት ዝጸሓፍዎም ጸሓፊ ዶክተር ወረታው በዛብህ መስከረም 2003 ዓመተ ምህረት እዩ። ኣብ ብኢንተርፕረነርሺፕ ምህፍታም ሕርያ መሰልን ግቡእን እዩ ኣብ ዝብል መጽሓፍ ብዝርዝር ተቐሚጦምልኩም ኣለዉ። እቲ መጽሓፍ ብምርካብ ወይ ድማ ብዩትዩብ ኣቲኹም እውን ምስ ዝተፈላለየ ክፍለ ግዜታት ተቐሚጦም ስለ ዘለዉ ምክትታል ትኽእሉ ኢኹም። ንዘዳመጽኩምና ክብረት ይሃበልና። ኣብ ቀጻሊ ብኻልእ ክሳብ ንራኸብ ሰናይ ቅንያት።